ጋዜጣዊ መግለጺ ዋና ብምኽንያት ሓደ መስከረም 2025 ባሕቲ መስከረም ህዝቢ ኤርትራ ካብ ባዕዳዊ ጭቆና ንምልቓቕ ሓቦን ጽንዓትን ሰኒኡ ብመሪሕነት ጅግና ሓመድ ኢድሪስ ዓቴ 1961 ብጅማር ፍትሓዊ ቃልስና ዘበሰረት መዓልቲ እያ። ከምቲ ልሙድ እንሆ ሎሚ እውን ንመበል 64 ጊዜ ንዝክር ኣለና። ኣባላት ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ እዋና ንዝኽር መዓልቲ ክንዝክር ከለና ሓቂ ተቐኒቱ ኣንጻር ባዕዳዊ መግዛእቲ ዝካየድ ቃልሲ ዓወቱ ናይ ግድን ምዃኑ ዘለና እምነት እናረጋገጽና ኢና። ህዝብና ዝተሓላለኸ ቃልሲ ሰጊሩ ብኣማእዝዮም ንዝተዓጻጸፉና ሓይልታት ስዒሩ ድሕሪ 30 ዓመት ኤርትራ ልዕላዊት ሃገር ክትከውን ምብቅዑ ናይዚ ምስክር እዩ። ዝድሕሪ ከቢድ ዋጋ ሕልምን ትምኒትን ህዝብና ዘግሃደ ቃልሲ ብምሉእ ተሳትፎ ህዝብና ዝተረጋገጸ እዩ። ብዝዓጠቑ ኣብ ትሕቲ ምምሕዳር ጸላኢ ኣብ ሓራ መሬት ኤርትራ ከምኡ ናብ ስደት ዝነበሩን ብሓደ ድምፂ እምቢ ንባዕዳዊ መግዛእቲ እወን ናጽነትን ሓርነትን ሃገርና ኤርትራ ኣብ ትሕቲ ዝብል ጭርሖ ብምዕሳል ዘተዓወተ ሰውራ እዩ። ኣብዚ ልዕላዊት ሃገርና ኤርትራ ኮንቲ ዝገበረ ጽንኩርን ዝተጠናነገን ማሕለኻታት በናጢሱ ዓወት ዝተቋነፀፈ ብረታዊ ተጋድሎ ኣስተዋጽኦ ደቂ ኣንስትዮ ግዙፍን ወሳንን ምንባሩ ብታሪክ ዝተመስከረ እዩ። ዘኽብርቲ ዕለት ከነብዕል ከለና ናይተን ክሳብ ሕጂ ብግቡእ ዘይተነግረለን ኣባላት ማሕበር 7 ዝነበራን ኣብ ግዜ ምፍላም ነፃነታዊ ምንቅስቓስ ኤርትራ ዝተቓለሳን ነተን ፈለማ ብረታዊ ቃልሲ ኣብ መፋርቕ ሱሳታት ዝተሰለፋን ደቂ ኣንስትዮ እናዘከርና ኢና። ጅጋኑ ተቓለስቲ ወይዘሮ ጀማዕ ዑመርን ወይዘሮ ራሕማ ሳልሕን ኣብ ተጋድሎ ሓርነት ኤርትራ ምስ ተሰለፋ ንስኻትክን ደቂ ኣንስትዮኽን ተመለሳ ደቂ ኣንስትዮ ምሳና የለዋን ዝብል ንዝቐረበለን ተጻብኦ ንዓኻትኩም ሓመድ ኢድሪስ ዓቴ ምጀመረልኩም ስዒብኩም ደቂ ኣንስትዮ ድማ ብዝጀመርናለን ክስዕባና እየን ኢለን ዝሃብኦ ዘደንቕ መልሲ ክንጠቅስ ንደሊ። ቀስ ብቐስ ሓያሎ ደቂ ኣንስትዮ ክስዕባ ድሕሪ ምጽናሕ ድሕሪ መፋርቕ ሰብዓታት ከምቲ ዝበልኦ ዋሕዚ ደቂ ኣንስትዮ ተራእዩ። ኣብ ኩሉ መዳያት ቃልሲ ህዝብና ብምስታፍ ከዓ ተሰዊዐንን ሰንኪለንን ልዑል ዋጋ ከፊለንን እየን። ትጽቢትን ባህግን ህዝብና ኤርትራ ሃገርና ሰላምን ፍትሕን ቅሳነትን ዝሰፈና ኮይና ስድራ ስዋኣ ዝድበሱላ ዝተቃለሰ ዝኸብረላ ዝተሰደ ተመሊሱ ዓዱ ዝሃንጸላ ክትከውን እኳ እንተነበረ ኣብ ሃገርና ዝተተኽለ ስርዓት ንባዕዳዊ ጭቆና ብምርክዝ ተከአ ብምዃኑ እንሆ ካብ ዝነበርናዮ ናብ ዝኸፍአ ኩነታት ወዲቕና። ስደት ካብ ዝነበሮ ገዲዱ ብሓፈሻ ህዝብና ብፍላይ ድማ መንእሰያት ደቂ ኣንስትዮና ንውደትን ዓመፅን ሕስረትን ተሳጢሐን ኣብ ፎድኡ ይሰቐያ ኣለዋ። ብቐንዱ ድማ ተንእስነትን ከፊለንን ሰንኪለንን ሃገር ኩንቲ ዝገበራ ገሊአን ብዘይፍድብ ማእሰርቲ ገሊአን ኣብ ስደት ገሊአን ድማ ዝናብየን ስኢነን ከርተት እብላ ኣለዋ። ኣብ ርእሲ እዚ ኩሉ ጸገማት ኣብ ዘይኣድላይ ብግደብ ዝፅሕተር ውግኣት መንእሰያትና ክጥበሳን ኣብ መርድእ ዘይንገረሉ ዝዘኽተሙ ደቀን ናይ ምዕባይ ጾብ ተሰኪመን መሪር ህይወት ይሕልፋ ኣለዋ። ምረት ህዝብና ኣብ ጡርሱ በፂሑ ሃገርና ኣብ ክንዲ ተነጽን ዓነወት ኣብ ትኸደሉ ዘላ እዋን ብቐንዱ ታሽሓዝ ዝተሰውኡሉን ዝሰንከሉሉን ልዕላውነትና ኣብ ሓደጋ ዘእቱ ኣፍ ደገ ቀይሕ ባሕሪ ግባአና ብዝብል ቀንዕናን ፍትሕን ዘይብሉ ሕቶ ገለ ትምክሕታውያን ኢትዮጵያውያን ብቐንዱ እቲ ልዕላውነትና ኣብ ሓደጋ ከይኣቱ እንሰግኣሉ ኩነት ተፈጢሩ ኣሎ።
ኣብ ልዕላውነት ዘብፅሐና ከቢድ ዋጋ ዝተኸፍሎን ብረታዊ ቃልስና ዝጀመረት ባሕቲ መስከረም 1961 እናዘከርና እዋና ኣብ ሃገርና ፍትሕን ሰላምን ክነግስ ኣበርቲዕና ክንቃለስን እዚ ዘንጸላልወና ዘሎ ደግሲ ውግእ ኩልና ደቂ ኣንስትዮ ብሓደ ድምፂ እምብን ውግእ እወን ሰላም ክንብል ንፅውዕ። ናፃ ውደባና ውሕስነት መሰልና ልዕላውነት ኤርትራን ዘለዓለም ትንበር ዓወት ንውፅእ ህዝቢ ኤርትራ ዝኽርን መጎስን ንስዋዕትና። بيان صحفي بمناسبة الفاتح من سبتمبر. يعد الفاتح من سبتمبر يوما خالدا في تاريخ شعبنا الإريتري، حيث اكتسب شعبنا الشجاعة والتصميم لتحرير نفسه من الاضطهاد الأجنبي بقيادة البطل الشهيد حامد إدريس عواته. ففي عام 1961 انطلقت شرارة نضالنا العادل، واليوم نحتفل بالذكرى 64 لانطلاق ثورتنا المجيدة. نحن جمعية المرأة الإريترية في شمال أمريكا، إذ نحيي هذا اليوم العظيم نؤكد أن النضال ضد الاستعمار الأجنبي كان واجبا وطنيا مقدسا، وأن شعبنا خاض كفاحا معقدا وصعبا بإرادة لا تلين حتى حقق النصر بعد 30 عاما لتصبح إريتريا دولة مستقلة ذات سيادة. لقد تحقق ذلك النصر بعد تضحيات جسام شارك فيها أبناء وبنات شعبنا جميعا، وفي الداخل والخارج أيضا، تحت شعار لا للاستعمار الأجنبي، نعم للاستقلال وحرية إريتريا. لقد أثبت النضال الإريتري أن الثورة المنظمة هي السبيل لتحقيق النصر، وأن مساهمة المرأة فيه كانت عظيمة وحاسمة. لقد انخرطت المرأة الإريترية في النضال منذ الأيام الأولى، وحملت السلاح جنبا إلى جنب مع الرجال. نستذكر اليوم البطلات اللواتي التحقن بجبهة التحرير منذ منتصفات الستينات، أمثال المناضلة جمعة عمر والسيدة رحمة صالح، التي قالت عند التحاقها بالنضال: أنتن النساء عدنا يا بنات، حيث بدأ حامد إدريس عواته هذا الطريق من أجلكن، والتحقنا به حيث بدأنا. وتوالت ذلك مشاركة النساء حتى غضت في السبعينات مشاركة واسعة دفعنا خلالها أثمانا باهظة في سبيل الحرية. إن آمال وتطلعات شعبنا كانت ولا تزال أن ينعم وطننا بالسلام والعدل، وأن يجد أسر الشهداء الكرامة التي يستحقونها، وأن يعود المنفيون ليشاركوا في بناء الوطن. لكن المؤسف أن النظام القائم استبدل الاستعمار الأجنبي بديكتاتورية قمعية جعلت حال شعبنا أسوأ مما كان عليه من قبل، والاضطهاد اليوم أشد والظلم أعمق، وشبابنا يعانون سجون بلا محاكمات والمنفى بلا أمل، والحروب العبثية التي لا طائل منها أصبحت بلادنا على حافة الانهيار بدل البناء. شبابنا يقتلون ويهجرون، ونساؤنا يهن وينتهكن. في هذه الذكرى المجيدة نرفع صوتنا عاليا لنقول لا للحرب، نعم للسلام، لا للظلم، نعم للحرية والكرامة. ندعو كل القوى الوطنية والنساء الحرائر إلى مواصلة النضال السلمي حتى تتحقق العدالة والحرية لشعبنا، ويبنى وطننا على أساس السلام والديمقراطية. عاشت سيادة إريتريا، النصر لشعبنا المظلوم، المجد والخلود لشهدائنا الأبرار. 1 من سبتمبر، جمعية المرأة الإريترية في شمال أمريكا، إيوانا. وشكرا.